ሰላም ንዓኻትኩም ይኹን ብሩኻት፣ ከመይ ቀኒኹም? ብኹሉ ድሓን ክትህሉ እምነትን ተስፋን ኣለኒ። እግዚኣብሔር ይባርኩም። ኣብ ዝሓለፈ መርዓ፣ ቃል ኪዳን፣ መውስቦ ብዝብል ኣርእስቲ ዝጀመርናዮ ሕጂ ካልኣይ ክፋል ክቐርብ እየ። መርዓ ንደስታን ሓጎስን፣ ኪዳን ንስርዓትን ቅዋምን፣ መውስቦ ንምግጣም ንዘርኢ። እግዚኣብሔር ተመስገን ይኹን። ስለምንታይ እዚ ትምህርቲ እዚ ከቕርቦ ደጋጊመ ድማ ክሰብኮ ይግደድ ኣለኹ? እቲ እዋን ክፉእ ስለ ዝኾነ፣ እቶም ሰልጢና ዝብሉ ይስይጥኑ ስለ ዘለዉ፣ ሰብ ይዕሹን ይባላሾን ይዝረግን ስለ ዘሎ፣ ሎውለስ፣ ቀይዲ በተኽ፣ ሕጊ ኣልቦ፣ ስርዓት ኣልቦ ይኸውን ስለ ዘሎ እምበር እግዚኣብሔር ክዛረበና እሞ በዚ ርእሲ እዚ ኩላህና ተመርዓናን ዘይተመርዓናን ነስተብህለሉ። ንጸሊ። ቅዱስ ኣቦ፣ ኣብ ዘመን ፈጺሙ ዝተበላሸወሉ፣ ኩሉ ነናይ ርእሱ ከም ድላዩ፣ ደፋር ንደፋር፣ ስዲ ንስዲ ዝመልኣሉ ዘመን፣ ቃልካ ከም ሰንደቕ ዕላማ ከውለብልብ፣ ኣብ ትሕቲ ቃልካ ድማ ኩሉ ሰብ ከጽልል፣ ሎሚ ንቅዱስ ቃልካ ክተኽብሮ፣ ሎሚ ንቃልካ ዝሰግዱ ክርከቡ፣ ሎሚ ንዓኻ ዝፈርሁ ሰባት ክትፈሊ፣ ንማሕበርካ ድማ ካብዚ ኩሉ ነውሪ ከተጽርያ ክትሓጽባ ብስም የሱስ ክርስቶስ እጽሊ ኣለኹ። እዚ ምእን ጽቡቕ ፍቓድካ ስለ ትገብሮ ተመስገን። እዚ መልእኽቲ ኣብ ዝሰምዑ ዘበሉ ቃልካ ተላኢኹ ንምስላጥ ክዓዪ ከየስለጠ ስለ ዘይምለስ፣ ንንስሓ ክዓዪ ብዙሓት ዝንስሑ ስለ ዘለዉ፣ ንምዕራይ ክዓዪ ብዙሕ ሓዳራት ስለ እተበላሸወ ብስም የሱስ ክርስቶስ እጽሊ ኣለኹ። ጎይታ፣ እዚ ምእን ጽቡቕ ፍቓድካ ስለ ትገብሮ ተመስገን። እቶም ዘይተመርዓዉ መርዕኦም ብቓል ኣምላኽ ክልክዕዎ፣ እቶም ተመሪዖም ዘለዉ ብቓል ኣምላኽ ንሓዳሮም ክልክዕዎ፣ ሎሚ ቅዱስ ቃልካ ኣብ ነፍሲ ወከፍ እዚ መልእኽቲ እዚ ኣብ ዝበጽሖ ከስልጥ እልምን። እዚ ምእን ጽቡቕ ፍቓድካ ስለ እትገብሮ ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብኢየሱስ ክርስቶስ ስም ኣሜን። መርዓ ንሓጎስ እዩ። ኪዳን ንስርዓት ንቅዋም እዩ። መውስቦ ንምግጣም ንዘርኢ እዩ። ረዚን ዝገብሮ ናይ እግዚኣብሔር እዩ። ክቡር ዝገብሮ ብንጽህናን ብድንግልናን ዝፍጸም እዩ። እሙን እምንቲ ኮይና ርእሳ ሓልያ ርእሱ ሓልዩ ንዓኻ ዝዓቆርክዎ፣ ንዓኺ ዝዓቆርክዎ፣ ንዓኺ ዝሓዛእክዎ፣ ንዓኻ ዝሓዛእክዎ እናተባህለ፣ ምኽንያቱ እቲ ንሓድድካ ትጋጠመሉ ንሱ መንነትካ ይውክል ስለ ዝኾነ፣ ንኹልንትናኻ ይውክል ስለ ዝኾነ፣ ኣብኡ ምፍራስን ምውዳቕን ማለት ኣብ ኩልንትናኻ ርእስኻ ነቲ እትህቦ ምሃብ ከም ዝኾነ ክትፈልጡ ግቡእ እዩ። ስለዚ ክቡርን ቅዱስን ዝገብሮ፣ ንጹህን ዝገብሮ ንሱ እቲ ድንግልናን ንጽህናን እዩ። ረዚን ዝገብሮ ካብ እግዚኣብሔር ይብል ኣለኹ። ክቡር ዝገብሮ ብድንግልናን ቅድስናን ብንጽህና ዝፍጸም፣ ክብረት ናይ ወለዲ ዝተሓለወ፣ ክብረት ናይ ወላዲ ዝተሓለወ፣ ክብረት ናይ ንጽህና ዝተሓለወ ስለ ዝኾነ እዩ። እምበኣር ኣብቲ ዝሓለፈ ግዜ ንመርዓ ንመውስቦ ክቡር መርዓ፣ ክቡር ኪዳን፣ ክቡር መውስቦ፣ ክብሪ ናይቲ መርዓ፣ ክብሪ ናይቲ ኪዳን፣ ክብሪ ናይቲ መውስቦ ክሳዕ ክንደይ ከም ዝኾነ ሓደ ሸውዓተ ነጥቢ ገሊጸ ነይረ እሞ ብቓል ኣምላኽ ከሰንዮ እየ። መጀመርያ ኢለ ነይረ፣ ካብ ዘለኣለም ዝነበረ፣ ካብ ዘፍጥረት ክሳዕ ራእይ ዮሃንስ ዘሎ፣ ብግዜ ዘይልወጥ ምኽርን ስርዓትን ናይ እግዚኣብሔር ኣምላኽና ከም ዝኾነ ኣብ ዘፍጥረት ምዕራፍ 2 ኣብ ማርቆስ ምዕራፍ 10 ተጻሒፉ ኣሎ። እስከ ብማርቆስ ከንብብ። ዘፍጥረት ምዕራፍ 2 ባዕልኻትኩም ኣንብብዎ። ኣብ ማርቆስ ምዕራፍ 10 እንታይ ኢሉ ብዛዕባ ሓዳር ክዛረብ ከሎ? ማርቆስ ምዕራፍ 10 እዚ ቃል እዚ ብዛዕባ መውስቦ ጎይታ ተዛረቦ እዚ እዩ። ካብ ቁፅሪ 1 ክሳዕ ቁፅሪ 11። ካብኡ ተላዒሉ ናብ ወሰን ምድሪ ይሁዳን ናብ ማዕዶ ዮርዳኖስን መጸ። ከም ብሓድሽ ከዓ ብዙሕ ህዝቢ ናብኡ ተኣከበ። ከምቲ ልማዱ እውን መሊሱ መሃሮም። ፈሪሳውያን ድማ ምእንቲ ክፍትንዎ መጺኦም፣ "ሰብኣይ ንሰበይቱ ክፈትሓ ዶ ተፈቒዱሉ?" ኢሎም ሓተትዎ። ንሱ ግና፣ "ሙሴ ኸ እንታይ ኣዘዘኩም?" ኢሉ መለሰሎም። ንሳቶም ከዓ፣ "ሙሴ ጽሕፈት መፍትሒ ጽሒፍና ክንፈትሓ ፈቒዱልና እዩ" በልዎ። የሱስ ከዓ በሎም፣ "ብሰርቲ ልብኹም እዩ እዚ ትእዛዝ እዚ ዝጸሓፈልኩም። ካብ መጀመርታ ፍጥረት ግና፣ ካብ ዘፍጥረት ኣምላኽ ሰብኣይን ሰበይትን ገይሩ እዩ ዝፈጠሮም። ስለዚ ሰብኣይ ኣቦኡን ኣዲኡን ሓዲጉ ምስ ሰበይቱ ይጣበቕ፣ ክልቲኦም ድማ ሓደ ስጋ ይኾኑ። ስለዚ ሓደ ስጋ እዮም እምበር ክልተ ኣይኮኑን። እምበኣርከ ነቲ ኣምላኽ ዘጋጠሞ ሰብ ኣይፍለዮ።" ኣብ ቤት ከዓ ደቀ መዛሙርቱ ብዛዕባ እዚ ነገር እዚ ከም ብሓድሽ ሓተትዎ። ንሱ ድማ፣ "ዝኾነ ይኹን ሰበይቱ ፈቲሑ ካልእ ዘእቱ ኣብኣ ዘመወ፣ እታ ሰብኣያ ፈቲሓ ንኻልእ እተኣትወት ድማ ዘመወት" በሎም። ሓፂር መልሲ። ስለዚ ኣምላኽ ሓደ ሰብኣይ ሓንቲ ሰበይቲ ብንጽህና ከም ኣቦ ኮይኑ ሄዋን ናብ ኣዳም ከም ዘምፀ ኣብ ዘፍጥረት ምዕራፍ 2 ተጻሒፉልኩም። ካልኣይ፣ ኣዳምን ሄዋንን ምሳሌ ክርስቶስን መርዓቱን፣ ምሳሌ ኣማኒ ምስ ኣማኒት ስለ ዝኾነ እዩ። ኣብ ኤፌሶን 5ይ ምዕራፍ ኣማኒ ምስ ኣማኒት፣ ኣማኒት ከዓ ምስ ኣማኒ እምበር ኣማኒ ምስ ዘይኣመነ፣ ምስ ዘይኣመነት፣ ዘይኣማኒት ድማ ምስ ኣማኒ ክመርዓው ፍቓድ ኣምላኽ ኣይኮነን። እዚ ኣብ ካልኣይ ቆሮንጦስ 6ይ ምዕራፍ ካብ 14 ክሳብ 18 ሃዋርያ ጳውሎስ ጽቡቕ ገይሩ ኣብሪህዎ ኣሎ። እስከ ነንብቦ፣ ነንብቦ እስከ። እግዚኣብሔር ተመስገን ይኹን። ኣብ ምዕራፍ 6፣ "ምስቶም ዘይኣምኑ ኣብ ሓደ ኣርዑት ኣይትጸመዱ።" ምጽማድ፣ ኣብ ኣርዑት ምእታው ሓዳር ከም ዝኾነ ኣብ ቀዳማይ ቆሮንጦስ 7ይ ምዕራፍ ኣርዑት ዝብል ቃል ኣብ ሓዳር ኣእትዩ ኣሎ። "ምስቶም ዘይኣምኑ ኣብ ሓደ ኣርዑት ኣይትጸመዱ" ማለት ንጽድቅን ሓጢኣትን እንታይ ኣራኺቡ? እቲ ዘይኣማኒ ሓጥእ፣ እቲ ዝኣመነ ጻድቕ። ወይስ ንብርሃን ምስ ጸልማት እንታይ ሕብረት ኣልይዎ? እቲ ኣማኒ ብርሃን፣ እታ ዘይኣማኒት ከ ጸልማት። ክርስቶስ ከ ምስ ብልያል እንታይ ምስምማዕ ኣሎ? እቲ ሓደ ንክርስቶስ ዝግዛእ፣ እቲ ሓደ ድማ ኣብ ትሕቲ ጸልማት ሰይጣን፣ ብልያል ሸይጣን ማለት እዩ ኣሎ። እንታይ ኣራኺብዎ? እሺ፣ ወይስ ንኣማኒ ምስ ዘይኣማኒት እንታይ ግደ ኣለዎ ኢሉ? ንምጥቕላል፣ ኣማኒ ምስ ዘይኣማኒት። ንመቕደስ ኣምላኽ ከ ምስ ጣዖታት እንታይ ስምምዕ ኣሎ? እቲ ሓደ ማሕደር መንፈስ ቅዱስ ቤት መቕደስ ኣምላኽ ኮይኑ፣ እቲ ሓደ ግን እዚ ዘይበሃል ጣዖታት ኣብ ውሽጡ ኣለዎ። ገንዘብ ጣዖት እዩ። ካልእ ዘምልኽዎ ነገራት በብዓይነቱ ኣሎ፣ ጣዖት እዩ። ገሊኦም ድማ ኣምላኾም ከብዶም እዩ፣ ጣዖት። ገሊኦም ምንዝርናን ርኽሰትን ጣዖቶም እዩ፣ ጣዖታ እዩ። ስለዚ ንቤት መቕደስ ኣምላኽ ምስ ጣዖታት እንታይ ስምምዕ ኣለዎ? ኣምላኽ ኣባታቶም ክነብር፣ ኣባታቶም እውን ክመላለስ እየ፣ ኣነ ኣምላኾም ክኸውን እየ፣ ንሳቶም እውን ህዝበይ ክኾኑን እዮም ከም ዝበለ፣ ንሕና ቤት መቕደስ ህያው ኣምላኽ ኢና ኢሉ። ስለዚ ካብ ማእከሎም ውፁን ተፈለዩን፣ ርኹስ ኣይትተንክዩ፣ ኣነ እውን ክቕበለኩም እየ። ነቶም ደቂ እስራኤል ናብቶም ዝወርስወን ዓድታት ምስ ኣተው፣ ምስቶም ጣዖት ዘምልኹ ኣብኡ ዘለው ኣወዳቶም ነወዳቶም ካብ ኣዋልዶም ከየምፅኡ፣ ኣዋልዶም ድማ ነወዳቶም ከይህቡ ኣጽኒዑ ከልኪልዎም። ኣብ ዘዳግም ምዕራፍ 7 እምበር ይብል እግዚኣብሔር፣ ውፁን ተፈለዩን ርኹስ ከኣ ኣይትተንክዩ። ኣነ ድማ ኣቦ እኾነኩም፣ ንስኻትኩም እውን ኣወዳትን ኣዋልድን ክትኮኑን ኢኹም ይብል እቲ ኩሉ ዝከኣሎ እግዚኣብሔር። እምበኣር እቲ ኩሉ ዝኽእል ኣምላኽ ይኽእል እዩ ካብ በልካ፣ ብንጽህናን ብቅድስናን እግዚኣብሔር ንዓኻ ዝኸውን፣ ንዓኻ ክኸውን ከም ዝህበካ እመን እምበር፣ ብምኽርኻን ብሓሳብካን ግዜ ሓሊፉ መዓልተይ በፂሑ እናበልካ ህሩግ ኢልካ ህሩግ ኢልኪ ኣብ ገለ ይትእቶ ብሽም የሱስ ክርስቶስ። ሳልሳይ፣ ኣምላኽ ዝምስክረሉ፣ ብኺዳን ዝትከል፣ ብደም ዝጸንዕ፣ ብእምነትን ብምጽዋርን ከኣ ዝቕጽል እዩ። ክንጻወር ይግባአና። ከም ምስ ዝኽፍቲ ፍጥረት ነተን ኣንስትኹም እናኽበርኩምወን ኢሉ ጽርወን ይብል መጽሓፍ ቅዱስ። ሰበይትኻ ጹራ። ብዙሕ ዝጽወር ነገር ኣሎ። ስለዚ ብምጽዋር ድሓርከ ኪዳን ብምሕላው ኣብ ቀዳማይ ጴጥሮስ ሳልሳይ ምዕራፍ ኣብተን ኣንስቲ ገለ ነቲ ቃል ዘይእዘዙ እንተለዉ ነቲ ፍርሃት ዘለዎ ንጹህ ኣካይዳኽን ምስ ረኣዩ በካይዳ ኣንስቶም ብዘይ ቃል ከም ረብሓ ኮይኖም ምእንቲ ክርከቡ፣ ከምኡ ንሰብኡትክን ተኣዘዝኦም። ስልማትክን ትብሕቡእ ናይ ልቢ ሰብ ኣብ ቅድሚ ኣምላኽ ክቡር ዝኾነ እምበር ኣብ ቅድሚ ሰብ ብስሩሕ ርእሲ፣ ብኽቡር ክዳውንቲ፣ ብዘገጸ ኣፍኣዊ ደጋዊ ነገር ኣይኹን። ቀደም ድማ እተን ተስፍአን ኣብ ኣምላኽ ዝገበራ ቅዱሳት ኣንስቲ ንሰብኡተን እናተኣዘዛ ከምኡ እየን ተሰለማ። ከም ሳራ ንኣብርሃም ጎይታይ እናበለት ተኣዘዘቶ፣ ንስኻትክን ከዓ ሰናይ እንተገበርክን ብሓደ ዘሰንብድ ነገር እውን እንተዘይፈራህክን ኣዋልዳ ኢኽን ይብል። እምበኣር ከም ምስ ድኽምቲ ፍጥረት እና ኣኽበርኩምወን ኢሉ ኣሎ። እግዚኣብሔር ተመስገን ይኹን። እግዚኣብሔር ብሩኽ ይኹን። እሞ ቁፅሪ 7፣ ኣቱም ሰብኡት ጸሎትኩም ምእንቲ ኸይዕገት ከም ምስ ድኽምቲ ፍጥረት ከም መዋርስትኹም ንጸጋ ህይወት ጌርኩም እናኽበርኩም። መጀመርታ ኣብ ምድሪ ከም ድኽምቲ ፍጥረት ክሳዕ ሰማይ ከ መዋርስቲ ጸጋ መዋርስትኻ ጥራይ ሰበይትኻ ኣይኮነትን። እታ ትምርዓዋ ዘለኻ፣ እቲ ትምርዓውዮ ዘለኻ ኸዓ ብኸምኡ ሓሲብክ ተመርዓዊ። እግዚኣብሔር ይመስገን። ብኸምኡ እናሓሰብካ ተመርዓዊ። እግዚኣብሔር ይመስገን። ኣብ ሚልክያስ ምዕራፍ 2 ኪዳን ኣይትጥለም፣ ንሰበይትኻ ድማ ኣይትሕዝን ኢሉ። ካብኡ ተረፈ እግዚኣብሔር ክትዕምፅ ከለኻ ርኢኳ ኣሎ ይብል ቃል ኣምላኽ። ስለዚ ዘርኢ መተን ከፍሪ ኢሉ እግዚኣብሔር መውስቦ ከም ዝገበረ ኣብ ዘፍጥረት ምዕራፍ 1 ፍረዩን ተባዝሑን ዝበለ ንዘርኢ ኢሉ መውስቦ ከም ዝገበረ ኣብኡ ተጻሒፉ ኣሎ። ኣብ ትንቢት ሚልክያስ ምዕራፍ 2 ኢለ ኣለኹ። ትንቢት ሚልክያስ ምዕራፍ 2 ኣንብብዎ፣ ባዕልኻትኩም ኣንብብዎ። መታን ክርድኣኩም ኣገዳሲ ኣርእስቲ ስለ ዝኾነ ካብ ቁፅሪ 10 ጀሚርኩም ክሳዕ 16 ዘሎ ኣብ ሚልክያስ፣ ትንቢት ሚልክያስ መጨረሽታ መጽሓፍ ናይ ብሉይ ኪዳን። እግዚኣብሔር ይመስገን። መበል ራብዓይ ብንጽህና ዝኸብር፣ ብድንግልና ዝእመን፣ ብመርዓ ዝፍጸም ስለ ዝኾነ። ዕብራውያን 13 መውስቦ ክቡር እዩ፣ እቲ መደቀስ ኣሚን ከዓ ዘይረኸሰ ይኹን። መውስቦ ኣብ ኩሉ ክቡር እዩ። ሓደ። ካልኣይ ኣብ ምሳሌ ምዕራፍ 5 እንተ ደኣ ኣንቢብና፣ ካብ ምንዝርና ክንርሕቕ፣ ምንዝርና ጥዕናና፣ ንብረትና፣ ህይወትና፣ ምስ ኣምላኽ ዘለና ሕብረት፣ ምስ ሰብ ዘለና ርክብ ዘባላሹ ርኹስ መባላሸዊ። እምበኣር እዚ መበል ራብዓይ ተዛሪበ ኣለኹ። መበል ሓምሻይ መግለጽ ርእስን ስጋን፣ ርእሲ ንኹሉ ስጋ ከም ዘመሓድር፣ ርእሲ ሰብኣይ፣ ስጋ ብምሉኡ ሰበይቲ፣ ብዘይ ክልቲኡ ከዓ እቲ ሓደ ብዘይ እቲ ሓደ ኣይከውንን እዩ። ርእሲ ንመን ከመሓድር ስጋ እንተዘየልዩ? ስጋ ከዓ ብዘይ ርእሲ ከመይ ኢሉ ክመሓደር? ክልቲኡ ንሓደ ዱ ተቐባቢሉ ንርእሲ እናተገዝአ ብዘሎ ኣካላት ብሰላም ከም ዝነብር ከምኡ እዩ። እምበኣር መግለጽ ፍቕርን ምሕላይን ኣብ ኤፌሶን 5ይ ምዕራፍ ካብ 22 ክሳብ 33፣ ሰብ ንስግኡ ይምግቦን ይከናኸኖን፣ ከምኡ ከዓ ንስኻትኩም ነንስኹም ተኸናኸኑ ይብል። ሰበይቲ ንስኺ ድማ ንሰብኣይኪ ብምእዛዝ ክብረቱ ግለጺ ይብል። እግዚኣብሔር ይመስገን። ቤቱ ዘየመሓደረ ከመይ ገይሩ ቤት ኣምላኽ የመሓድር? ደቁ እዙዛት ክኾኑ፣ ሰበይቱ ብትኽክል ዘመሓድር እዩ ክኸውን ዘለዎ። እቲ ሰብኣይ ምሳሌ ክኸውን ኣብ ሽማግለ ዝኣቱ። ቀዳማይ ጢሞቴዎስ 3ይ ምዕራፍ ካብ 1 እስካብ 14። መንገዲ ሓጎስ፣ መንገዲ ዕጋበት፣ መንገዲ በረኸት፣ መንገዲ ምትህንናጽ፣ መንገዲ ፍረ ኣብኡ እዩ ዘሎ። እዚ ናይ ዕጋብ፣ ናይ ሓጎስ ምዃኑ፣ ናይ ፍርያት ምዃኑ ኣብ ምሳሌ ምዕራፍ 5፣ ኣብ ቀዳማይ ቆሮንጦስ ምዕራፍ 7 ተዛሪቡ ኣሎ። እስከ ነንብቦ። ምሳሌ ምዕራፍ 5። እዚ ቃል እዚ ኣጸቢቑ ኣገዳሲ እዩ። እቲ ናብ ምንዝርና ዝኸይድ መንእሰይ ዓሻ ወዲ ይመኽሮ ኣሎ። ወደ ምኽሪ ከተጽንዕ፣ ከናፍርካ እውን ፍልጠት ምእንቲ ክሕዛ፣ ናብ ጥበብ ኣቕልብ፣ ለባም ኩን፣ ናብ ምስትውዓል እውን እዝንኻ ኣድንን። ከናፍር ኣመንዝራ ሰበይቲ እታ ተውድቕ፣ መዓር ወለላ የንጠብጥባ፣ ኣፋ ኸዓ ካብ ዘይቲ ይልስልስ። መወዳእትኡ ግና ከም ዕረ መሪር ክልወጥ እዩ። ንሽዑ ባህ ክብለካ እዩ፣ ንሽዑ ባህ ክብለኪ፣ ደሓር ግን ሙሉእ ዘበንኪ፣ ሙሉእ ዘበንካ ክትነብዕ ኢኻ። ከም ዕረ መሪር ክልተ ኣፍ ከም ዘለዎ ሴፍ ከዓ በሊሕ እዩ። ኣእጋራ ናብ ሞት ይወርዳ፣ ስጉምታ ናብ ሲኦል ይበጽሕ። ንመንገዲ ህይወት ከይትረኽባስ በካይዳኣ ኮብላሊት እያ እሞ ኣይትፈልጥን እያ። ኣቱም ደቀይ እምበኣርሲ ሕጂ ስምዑኒ፣ ካብ ቃላት ኣፈይ ድማ ኣይትርሓቑ። መንገድኻ ካብኣ ርሕቕ፣ መንገድኺ ካብኡ ርሕቒ። ናብ ደገ ቤታ ኣይትቕረብ፣ ናብ ደገ ቤቱ ኣይትቕረቢ። ክብርኻ ንኻልእ ዕድሜኻ እውን ንጨካን ኣይትሃብ። ብኸምዚ ወደቁም እንተሊኹም ብምሉእ ንስሓ ናብ እግዚኣብሔር ተመለሱ። እግዚኣብሔር መሓሪ እዩ። ተመለሱ፣ ኣይትዓሽዉ፣ ደጊምኩም ኣይትውደቑ። ብጥሪትካ ካልኦት ከይጸግቡ፣ ፍረ ድኻምካ እውን ናብ ቤት ካልእ ከይሓልፍ። ኣብ መጨረሽታ ነፍሰ ስጋኻ ምስ ተወድአ ከይተልቅስ እሞ፣ ከመይ ከ ንተግሳጽ ጸላእክዎ? ልበይሲ ንዘለፋ ንዓቖ። ስለምንታይ ድምፂ መማህራነይ ዘይሰማዕኩ? ናብቶም ዘስተምህሩንስ ኣእዛነይ ዘየድነንኩ? ኣብ ማእከል ማሕበርን ጉባኤን ናብ ክፉእ ዘበለ ኩሉ ንምብጻሕ ቁሩብ ተሪፉኒ ነይሩ ከይትብልሲ መንገድኻ ካብ ኣርሕቕ ምስ በለ፣ ማይሲ ካብ ዔላኻ ደኣ፣ ካብቲ ዝፍልፍል ምንጭኻ ደኣ ስተ። ሰበይትኻ ተመንጭዎ ንዓኻ፣ ሰብኣይኪ ዘመንጭዎ ንዓኺ፣ ትምርዓውዮ ይኹን ተመርዓኹም ኣብ ንሓደድኩም፣ ኣብ ቀዳማይ ቆሮንጦስ ምዕራፍ 7 ገሊጽዎ ዘሎ። ምንጭኻ ንወጻኢ፣ ርባታትካ ድማ ናብ ኣደባባያት ይፈስስ ኣሎ። ስለምንታይ ትረክስ? ብዝተፈላለየ መንገዲ ኣይትርከስ። ኣምላኽ ይፈጢሩካ እሞ ኣብ ገዛ ርእስኻ ድላይካ ክትገብር ኣይትኽእልን ኢኻ። መርገም ከይትጽውዕ ንሽዑ ደስ ዝብለካ፣ ድሓር ግን ዘጉህየካ ኮይኑ ከይርከብ። ንዓኻ ጥራይ ይኹን፣ ጓኖታ ይካፈሉኻ፣ ምንጭኻ ይባረኽ፣ በታ ሰበይቲ ንእስነትካ ባህ ይበልካ። ፍትውቲ ዋላ ጽብቕቲ ሜዳቕ ትኾነልካ። እታ ኣጥባታ ኩሉ ግዜ የዕግብካ፣ ብፍቕራ እውን ወርትግ ተመሰጥ። ኣታ ወደይ ስለምንታይ ጓና ሰበይቲ ትሓቁፍ ወይ ተፍቅር? ሰበይቲ ማትካስ ትሓቁፍ። እምበኣርሲ መንገዲ ነፍሲ ወከፍ ሰብ ኣብ ቅድሚ ዓይንቲ እግዚኣብሔር እዩ። ብኸመይ ተኣቱ ትወፅእ? ኣብ ሕቡእ፣ ኣብ ግልፂ፣ ኣብ ቅድሚ ስድራ ቤትካ፣ ድሕሪ ስድራ ቤትኪ እንታይ ትገብር? እግዚኣብሔር ይፈልጥ። ኣብ መንገዲ ሰብ፣ መንገዲ ነፍሲ ወከፍ ሰብ ኣብ ቅድሚ ዓይንቲ እግዚኣብሔር እዩ። ነካይዱ እውን ንሱ ይምልከቶ። ትረሲ ብኣበስኡ ይሕንኮል፣ በግማድ ሓጢኣቱ ከዓ ይእሰር። ንሱ ሰኣን ተግሳጽ ይመውት፣ በቲ ዓብዪ ድንቁርንኡ ከዓ ይጋገ። ኣብ ሸውዓይ ምዕራፍ ከዓ ተመሳሳሊ። ኣብ ምሳሌ ሸውዓይ ምዕራፍ ኣንብቦ። እምበር መንገዲ ሓጎስ፣ መንገዲ ዕግበት፣ መንገዲ በረኸት፣ መንገዲ ንሓድትካ ትተሃናነጸሉ ምትህንናጽ፣ መንገዲ ፍርያት ስለ ዝኾነ። ኣብ ቀዳማይ ቆሮንጦስ ሸውዓይ ምዕራፍ ኣንብብዎ። ናብ ሰበይቲ እንተዘይቀረብካ ጽቡቕ እዩ። ግናኸ ካብ ምንዝርና ክትርሕቕ ተደኣ ኮይኑ፣ ነፍሲ ወከፍ ሰብኣይ ገዛእ ሰበይቱ ተሃልዎ፣ ነፍሲ ወከፍ ሰበይቲ ድማ ገዛእ ሰብኣያ ይሃልዋ ኢሉ ኣብ ሸውዓይ ምዕራፍ ገሊጽዎ ኣሎ። ብዛዕባ ዝጸሓፍኩምለይ ግና ከምዚ እዩ፣ ሰብኣይ ኣብ ሰበይቲ እንተዘይቀረበ ጽቡቕ እዩ። ስለ ካብ ምንዝርና ምርሓቕ ግና ነፍሲ ወከፍ ሰብኣይ ገዛእ ሰበይቱ ተሃልዎ፣ ነፍሲ ወከፍ ሰበይቲ እውን ገዛእ ሰብኣያ ይሃልዋ። ሰብኣይ ንሰበይቱ ዝግባኣ ይግበረላ፣ ከምኡውን ሰበይቲ ንሰብኣያ ትግበረሉ። ሰበይቲ ሰብኣያ እምበር ኣብ ገዛእ ስጋ ኣይትመልኽን እያ። ስምዒት ብዝምልከት ከምኡ ኸዓ ሰብኣይ ሰበይቱ ደኣ እምበር ኣብ ገዛእ ስግኡ ኣይመልኽን እዩ። ስምዒቱ ብዝምልከት ንጸሎት ግዜ ምእንቲ ክትረኽቡ ንግዚኡ ብምስምማዕ ክልቴኹም እምበር እቲ ሓደ ካብቲ ሓደ ኣይፈለጥ። ብምኽንያት እቲ ነፍስኹም ዘይምምላኽኩም ሰይጣን ምእንቲ ከይፍትነኩም ከዓ ከም ብሓድሽ ተራኸቡ። እዚ ግና ከም ፍቓድ እብላ ኣለኹ እምበር ትእዛዝ ኣይኮነን። ኩሉ ሰብ ከምዚ ኸማይ ክኸውን ፈትኹ ነይረ፣ ግና ኸ እቲ ሓደ ከምቲ፣ እቲ ሓደ እውን ከምዚ። ነፍሲ ወከፍ ካብ ኣምላኽ ናይ ጸጋ ውህበቱ ኣለዎ። ንዘይተመርዓውን ሓያማትን ግና ከምዚ ኸማይ እንተነበሩ ጽቡቕ እዩ እብል ኣለኹ። ነፍሶም ክመልኩ እንተዘይተኻእሎም ግና ብፍትወት ካብ ምንዳድሲ ምምርዓው ይሓይሽ እሞ ይምርዓው እዩ። ስለዚ እዚ እቲ ቃል ኣምላኽ ነቶም ተመርዓው ግና ዝእዝዝ ዘሎ ጎይታ እዩ እምበር ኣነ ኣይኮንኩን። እታ ሰበይቲ ካብ ሰብኣያ ኣይትፈታሕ፣ ተትፈትሐት ከዓ በክት እምበር ወይስ ምስ ሰብኣያ ትተዓረቕ፣ ሰብኣይ እውን ሰበይቱ ኣይፍታሕ ኢለ እእዝዝ ኣለኹ። ቃል ኣምላኽ እዩ። እግዚኣብሔር ተመስገን። ኣብ መበል ሻውዓይ መጀመርታ ህንፃ ቤትን ምምሕዳርን መሰረት ኩሉ ማይ ቤት ተካእ ዘርኢ መቐጸልቲ ዓልየት መበቆል ህዝብን ሃገርን ስለ ዝኾነ እዩ። ካብ ንእሽተይ እዛ ዋህዮ ናይ ቤተሰብ ካብኣ ይጅምር ኩሉ። ኣዳምን ሄዋንን እዮም ኣብ ገነት ነይሮም ነዚ ኩሉ ዓለም ኣፍርዮሞ ዘለዉ። እዚ ኩሉ ዓሌታት ኣብ ምዕራፍ 9ን 10ን ዘፍጥረት ዘሎ በብዓሌቱ ተፈላለዩ ቋንቋ ምስ ደባለቐ ንምድሪ መሊኦማ ዘሎ ካብ ሰብኣይን ሰበይትን ደቂ እስራኤል ካብ ኣብርሃም ሳራን ኩሉ ፍጥረት ካብ ኣዳምን ሄዋንን ቤተ ክርስቲያን ካብ ክርስቶስን ማሕበሩን ዝተላዕለ ንፈሪ። እግዚኣብሔር ተመስገን ይኹን። እምበር ኣብ መዝሙረ ዳዊት 127 እንታይ ኢሉ? ካብ 1 ስጋዕ 5 ቤት ዝሃንጽ እግዚኣብሔር እዩ። ስለዚ ቤት ዝምስርተልና እግዚኣብሔር እምበር በዓላትና ኣይኮነን። ኣብቲ ዝስዕብ ትምህርተይ ንመን ክምርዖ መን የኸናተይ ቤት ዝምስርት እግዚኣብሔር ምዃኑ ይምስክር ኣለኹ። ባዕልኻ ብፈንጠርጠርካ ተቆሞ ኣይኮነን፣ ቤት ዝምስርት እግዚኣብሔር። መዝሙረ ዳዊት 127 ከምዚ ይብል። 127 ካብ 1 ስጋዕ 5 ዘሎ እስከ ብሓንሳእ ኮይና ነንብቦ። እንታይ ይብል ኣሎ እዚ ቃል ኣምላኽ? እግዚኣብሔር ንቤት እንተዘይሃነፃ ሃነፅቲ ንኸንቱ ይፅዕሩ፣ እግዚኣብሔር ንኸተማ እንተዘይሓለዋ ሓላዊ ንኸንቱ ይነቅሕ። ኣንጊህኩም ምትንሳእኩም ኣምሲኹም ድቃስኩም እንጌራ ፃዕሪ ምብላዕኩም ከንቱ እዩ። እዝስ ንፍቁራቱ ደቂሶም ከለዉ ይሂቦም እዩ። እንሆ ውሉድ ውህበት እግዚኣብሔር እዮም፣ ፍረ ኸርሲ ኸዓ ዓስቢ እዩ። ከምቲ ኣብ ኢድ ጅግና ዘሎ ፍላጻ ውሉድ ንእስነት ከምኡ እዮም። ጉልድብኡ ብኦም ዝመልአ ሰብኣይ ብፁዕ እዩ። ኣብ ደገ ምስ ጸላእቲ እንተተዛረበ ኣይሓፍርን እዩ ይብል። ድሓር 128 ንእግዚኣብሔር ዝፈርሆ ብመንገዱ ዝመላለስ ዘበለ ሰብ ብፁዕ እዩ። ዕዮ ኣእዳውካ ክትበልዕ ኢኻ እሞ ብፁዕ ኢኻ፣ ደሓን ክትረክብ ኢኻ። ሰበይትኻ ኣብ ውሽጢ ቤትካ ከም ፈራይት ወይኒ ክትከውን፣ ውሉድካ ኣብ ዙርያ መኣድኻ ከም ተኽሊ ኣውሊዕ ክኾኑ እዮም። እንሆ ንእግዚኣብሔር ዝፈርህ ሰብ ከምዚ ኢሉ ክባረኽ እዩ። እግዚኣብሔር ካብ ጽዮን ክባርኸካ፣ ኩለን መዓልታት ህይወትካ ድማ ሰናይ ኢየሩሳሌም፣ ሰናይ ቤትካን ዓሌትካን ሃገርካን ክትርኢ ኢኻ። ደቂ ደቅኻ እውን ክትርኢ ኢኻ። ሰላም ኣብ ልዕሊ እስራኤል ይኹን። እታ ቤት ኣምላኽ ዝሃነጻ ልክዕ ነዛ መዝሙር ዳዊት 128 ዘላ እያ ትመስል። ቤት ዝሃንጽ እግዚኣብሔር፣ ዓሌት ዝምስርት እግዚኣብሔር። እግዚኣብሔር ተመስገን ይኹን። እዚ እንደገና ኣብ ዘፍጥረት ብምሉእ እንተሪኢኹሞ፣ ዘፍጥረት መበቆል ካብ መን ምዃንና ዓሌትና እንፈልጠሉ መጽሓፍ ወለዶታት እዩ። እምበር ጥዑይ ዓሌት ከነፍሪ፣ ጥዑይ ሓዳር ክንገብር ኣምላኽ ይደግፈና። ኣብ ዝቕጽል ንመን ክምርዖ፣ መን እዩ ናተይ፣ መን እያ ኸ ናተይ፣ እንታይ ክገብር ይግብኣኒ፣ ተጋግየ ክምርዖ ክእል ድየ፣ ተመሪዐ እንተኾይነ እንታይ ክገብር ይግብኣኒ፣ ናብ ዝሓሸ ኣቢለ ዝኸደሉ መንገዲ እንተልዩ፣ እዚ ክርኢ ኢና። እግዚኣብሔር ይባርኩም፣ ጸጉኡ ድማ የብዝሓልኩም። ኣሜን። ኢየሱስ፣ ኢየሱስ፣ ኢየሱስ።